ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣህጉራዊ ውድድር ዙር ኣልጄርያ ንምስታፍ ሽዱሽተ ተቐዳደምቲ ሓቒፋ ሎሚ ወጋሕታ ናብ ኣልጄርያ ኣምሪሓ ኣላ። ካብ ህዝባዊ ርክባት ኮሚሽን ስፖርት ንዝበጽሓና ጸብጻብ ኣርሴማ ኣስመሮም ከተቕርቦ እያ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 6 ክሳብ 30 መጋቢት ኣብ ዝካየድ ኣህጉራዊ ውድድር ዙር ኣልጄርያ 2015 ንምስታፍ ብ4 መጋቢት ወጋሕታ ናብታ ሃገር ኣምሪሓ። ኣብቲ ብኣህጉራዊ ማሕበር ቅድድም ብሽክለታ ማለት UCI ናይ 2.1ን 2.2ን ደረጃታት ዝተዋህቦን ትሽዓተ ዝተፈላለየ ውድድራት ዘጠቓለለን ውድድር እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ መኽሰብ ደበሳይ፣ ዳዊት ሃይለ፣ ኣሮን ደብረጽዮን፣ ኣማኑኤል ገረዝግሄር፣ ሜሮን ኣብርሃምን መሓሪ ተስፋጽዮንን ዝሓቖፈት ኮይና፣ ብኣሰልጣኒ ዮናስ ዘካርያስ ከም እትእለ ኮሚሽን ስፖርት ኤርትራ ናብ ኤሪና ኣብ ዝለኣኾ ሓበሬታ ገሊጹ። ኣሰልጣኒ ዮናስ ዘካርያስ ነታ ጋንታ ንምፍናው ኣብ ዝተኻየደ ስነ ስርዓት ኣብ ዝሃቦ ሓበሬታ፣ እታ ዝኣልያ ሃገራዊት ጋንታ ካብ 12 ለካቲት ጀሚራ ብሓደ ተጠርኒፋ ልዕሊ 1000 ኪሎ ሜተር ዝሸፈነ ጽዑቕ ምድላዋት ከተካይድ ምጽንሓ ጠቒሱ፣ ኣብቲ ሓያሎ ሃገራውያን ጋንታታትን ክለባትን ኣፍሪቃን ኤውሮጳን ክሳተፍኦ ትጽቢት ዝግበረሉ ውድድር ዝነኣድ ተወዳዳርነት ብምንጽብራቕ ዓሚ ንዘመዝገበቶ ውጽኢት ንምዕቃብ ከም እትጽዕር ኣረጋጊጹ። ዝሓለፈ ዓመት 20 መድረኻት ኣብ ዘጠቓለለ ኣህጉራዊ ውድድር ዙር ኣልጄርያ፣ ንተቐዳደምቲ በረኸት የማነ፣ መኽሰብ ደበሳይ፣ ኣሮን ደብረጽዮን፣ ኤልያስ ኣፈወርቂ፣ ኣማኑኤል ገረዝግሄርን ዮናስ ተኸስተን ዘሰለፈት ሃገራዊት ጋንታ ቅድድም ብሽክለታ ኤርትራ ዝነኣድ ውጽኢት ምምዝጋባ ዝዝከር እዩ።